سلام انكو عبد الحن مصاهم امبارنا لما عندي حدا ويب سايت يحزم مزيكم دلو زي تريو دلوكم ناي نورمال اندرويد وي ايفون ناي ستايل دلو بدمسل جن ناي بحق ويب سايت شو تيابل على تريو دلوكم كاف فيلمون labs.com يدبللو هجي اذا دسرح كل مغنيات نتايتلنا بزح ويب سايت ديفلوب جيرو زلو بزح بروجكت يوندلني هجي نخلو اب حدا ويب سايت كتورنو فوسلو زدلخو نخلقت سبات نخرخبون قليل سلازغونه اي سريح يدلخو لكع كم ناي تليفون ستايل دمسل ناي نورمال سمارت فون እግዚአብሔር ፈቂዶ ኸአ ፈጺም ያለኹ ስለዚ ምስኡ ከላለየኩም መጀመርታ ምስ ከፈትኩሞ filmon labs.com ኢልኩም ምስ ከፈትኩሞ ናብ ከንዚ ፔጅ ይወስደኩም ኣብዚ ቅድሚት ትሪእዎ ተለኹም ከአ ቲክቶክ ጊትሃብ ኢንስታግራም ዩቲዩብ አሎ ሕጂ ነዚን ኩለን ትፈልጥዎ ኢኹም ምናልባት ኣብ ቲክቶክ ኢድኩም ወይ ኣብ ኢንስታግራም እቲ ዌብሳይት ኣብ ባዮስ ኣለኩም ከም ትሪእዎ ዘለኹም filmonlabs.com ድብል ኣብ ኩሉ ኣለኩም እዚ ደትፈልጥዎ ምናልባት ትኾንኩም ጊትሃብ እዚ እቲ ፕሮጀክት መብዛሕትኡ ዝሰርሕ ኩሉ ፕሮጀክት እዩ እቲ ኮዲንግ ባሓፂሩ ኣብዚ ኸይድኩም እቲ ዝሰርሑ ዘለኹ ፕሮጀክት እውን ክትሪእዎ ትኽእሉ ኢኹም ብተወሳኺ እዚ ዌብሳይት ብትግርኛ እውን ኣሎ እንድሕር ኣብ ዝለዓለ ኸይድኩም ንዛ እንግሊሽ ጠዊቁማ ብትግርኛ ክትቀይርዎ ትኽእሉ ኢኹም ሽዑ ነቲ ፕሮጀክት ክትሪእዎ እንድሕር ኣደሊኹም ናይ ብሓቂ ንምኽፋት ናብ ላዕሊ ድፋእ ድብለካ ደሎ ጠዊቕካ ናብቲ ዌብሳይት ወይ ናብቶም ፕሮጀክት ክትከይድ ትኽእል ኢኻ ማለት እዩ ሕጂ እዚኣ ትፈልጥዋ ኢኹም ምናልባት ቁርብ ቅድሚ ወርሒ ተዛሪበላ ነይራ ሓዳሽ ዌብሳይት ዝስራሕ ኾያ እዚኣ እንታይ ትገብር ተልና ብትግርኛ እውን ኣላትኩም ምስጢራዊ መልእኽቲ ኣብ ስእሊ ምሕብእ ዝብል ነበረት እያ ከይድኩም ክትፍትሽዋ ትኽእሉ ኢኹም እዚኣ ሓደ ካብቲ ናተይ ፕሮጀክት በዓል ዝስራሕ ኾያ ማለት እዩ ካልእ እውን ኣለኩም እዚ ግዚያዊ ኢሜይል ወይ ሬጅስተር ክትገብር ከለኻ ናብ ሓደ ዌብሳይት ግዚያዊ ኢሜይል ዘቕርበልካ ስክሪፕት እዩ ምናልባት ፓይተን እዩ ሰሪሐላ ነይረ ዋላ እዚ ቅርብ ቪድዮ ካልእ እውን ኣለኩም ኤርድሮወር እዚ እውን ፓይተን እዩ ዌብሳይት ኣይኮነን ብሓፂሩ ከምዚ ከይድካ ላንች ትብሎ ኣብዚ እውን ብተወሳኺ ትግርኛ ኔም ኣናላይዘር ትብለኩም ኣሎ እዚ ዌብሳይት እዩ እንድሕር ኸይድኩም በፂሕኩም ናብቲ ዌብሳይት ሽም ይዝነግረካ ምናልባት ነቲ ሽም ንሕዳ ክትሪኦ ተደሊኻ ግን ነዚ ቅድም ነዚኣ ክትስዕር ኣለካ ቅልል ዝበለ እዩ ፈቲንኩም ብሓፂሩ ረኣይዎ ብምቕፃል ኣብዚ እውን ናይ ባይብል ኣለኩም በቲ ኩዊዝ ሕቶታት ብትግርኛ ማለት እዩ ኩሉ ብትግርኛ እዚ ናይ ባይብል ኣሎ ብምቕፃል ኢን ፕሮግረስ ዝብለካ እንድሕር ኣልዩ ኣይተወድአን ደሎ ማለት እዩ ዌብሳይት ካልእ እውን ኣብ ታሕቲ እንድሕር ኸይድኩም ዋላ ብትግርኛ ክቕይራ እየ ቲክቶክ ክትፃወት ትኽእል ኢኻ ንኣብነት እንድሕር ደሊኻ ምስ ኤኣይ ትናትካ ኣፍልጦ እንድሕር ክትሕድሶ ደሊኻ ማለት እዩ ብዙሕ ኣብቲ ብሓፂሩስ ኣብ ንመፃኢ ዝሰርሖም ኩሎም ዌብሳይት ኣብዚ የኽእትዎም ስለዚ እንድሕር ዝኾነ ነገር ሰሪሕ ብዩቲዩብ ወይ ኣብ ቲክቶክ ኣብዚ ኸይድኩም ኢኹም ክትረኽብዎ ትኽእሉ ብምቕፃል እውን ኣብዚ ብዛዕባ ይቁርብ ኣለኩም ዝጥቀመሎም ኣፕሊኬሽናት ኣብ ታሕቲ እውን ናተይ ኢንስታግራም ክትረኽብዎ ትኽእሉ ኢኹም ናብ ኢንስታግራም ክወስደኩም እዩ ናተይ ጊትሃብ ናብታ ዓንተ ወይ ዝረኸብኩም እቲ ፕሮጀክት ኣሎ ድበልኩኹም ብምቕፃል እውን ኣብ ቲክቶክ ኣለኩም ስለዚ ኸይድኩም ረኣይዎ ፈትሽዎ ያ ፎሎው ሰብስክራይብ እውን ኣይትረስዑ ይቐኒለይ